ወግዓዊ ወኪል ኩባንያታት ቶዮታ፣ ኮማትሱን ያማሃን ኣብ ኤርትራ ዝኾነ ዓምበርበር ሸር ካምፓኒ፣ ዓለም ለኻዊ መዐቀኒታት ኩባንያ ቶዮታ ዘማልኡ ብቑዓት ቴክኒሻናት ኣብ ምፍራይ ልዑል ጻዕሪ የካይድ ከም ዘሎ ገሊጹ። ዋና ኣካያዲ ስራሕ ናይቲ ካምፓኒ ኣቶ ግርማይ ኣብርሀ ንኤሪና ኣብ ዝሃቦ ሓበሬታ፣ ኣብዚ ግዜ እዚ ዝፈርያ ዘለዋ መካይን ኣዝየን ዝተራቐቓ ብምዃነን ዝተራቐቐ ዓቕሚ ከም ዘድልየን፣ ስለዚ ድማ ነዚ ዝበቅዕ ዓቕሚ ሰብ ምፍራይን ምምዕባልን ካብ ቀዳምነታት ናይቲ ትካል ከም ዝኾነ ብምጥቃስ፣ ካብ 1997 ጀሚሩ መሰልጠኒ ማእከል ብምምስራት ብርክት ዝበሉ ቴክኒሻናት ከም ዘፍረየ ኣረዲኡ። ዓምበርበር ሸር ካምፓኒ ከም ወኪል ፍርያት ያማሃን ያንማርን ኣብ ኤርትራ ብምዃን ንኹሉ ኣብ ምግፋፍ ዓሳ ዘድሊ ቀረብ ናውቲ ማለት ሞተሮታት ባሕሪ፣ መግፈፊ ሰኪዐት፣ ንመስርሒ ጀላቡ ዝኸውን ጥረ ነገራትን ካልእን ናብ ሃገር ከም ዘእቱ ብምብራህ፣ ውሕስነቱ ዝተረጋገጸ ኣገልግሎት ከምኡውን ምኽርን ስልጠናን ንዓማዊል ምሃብ እውን ካብ ዕማማቱ ምዃኑ ሓቢሩ። ሓላፊ ጋራጅ ዓምበርበር ሸር ካምፓኒ ኣቶ ፍጹም ጋርዛን መምህር ሚካኤል መዘንግዕን ብግዲኦም፣ በብእዋኑ ብዝወሃብ ስልጠናታት ተደጊፎም ብዘሰላስልዎ ስራሕ ዕጉባት ምዃኖም ብምሕባር፣ ሓደጋታት ንምክልኻል መራሕቲ መካይን ጥዕና መካይኖም ብቐጻሊ ክከታተሉ ኣዘኻኺሮም። ቴክኒሻን በኺት ሳሙኤልን ካብ ቤት ጽሕፈት ክፍሊ ኣገልግሎት ጽገና መንእሰይ ሰለመት ሃይለን ብወገኖም፣ ዝወሃቦም ስልጠና ዓቕሞም ኣብ ምብራኽ ኣዝዩ ሓጋዚ ምዃኑ ጠቒሶም፣ ኣብ መጻኢ ኣብ ውሽጢ ሃገር ክግበር ንዝኽእል ምግጥጣም መካይን ዝበቅዕ ዓቕሚ ተጠርዩ ከም ዘሎ ገሊጾም።